ክብሪ ንእግዚኣብሔር ይኹን። እምበኣር እግዚኣብሔር ሎማዓንቲ ክዛረበና እዩ። ሎማዓንቲ ከዘክረና ዝደለየ ነገር ኣሎ። ሓቢርና ንሪኦ ሓሳብ እንታይ መሲልኩም? ሓልዮት ኣምላኽ ዝብል እዩ። ኣሜን ዶ? ኣምላኽ ይሓልየለይ እስኪ በሉ። እግዚኣብሔር ይሓልየለይ እዩ። ኣሜን ዶ? ቃል ኣምላኽ እንታይ ድብል? ንኹሉ ሓልየትኩም ናብኡ ኣብድቑ ወይ ከዓ ንሱ ይሓልየልኩም እዩ እሞ ንኹሉ ሓልየትኩም ኣብ እንታይ ግበርዎ? ንኹሉ ሓልየትኩም ማለት እንታይ ማለት እዩ? ፍርቁ 90% ብዛዕባ ደቅኻ ደሓን ንስኻ ሕለ፣ ወይ ከዓ ብዛዕባ ጆቦኻ ንስኻ ሕለ። ኣይ ናይ ጥዕናስ ኣይበልኩን፣ ከም ኩነታቱ ጃንክ ተበሊዕኻ እሳብቱ እዩ ኣለዋ ድዩ ዋላስ ንኹሉ? ንኹሉ ሓልየትኩም ማለት ከም ዘለዎ ብምሉእ ማለት እዩ። ከምኡ ዲ ሓቀይ? ሕጂ ከይጀመርኩ ከለኹ ዝቃወም እንተሎ ይንገረኒ። ንኹሉ ማለት ኩሉ ማለት እዩ፣ ምሽ ዶ? ኣብ ህይወትና ንሓልፎ ኩሉ፣ ንሓስቦ ኩሉ፣ ንጭነቐሉ ኩሉ፣ ዘተሓሳስበና ኩሉ፣ ዘስግኣና ኩሉ፣ ዘፍርሓና ኩሉ፣ ንኹሉ ሓልየትኩም ናበይ ኣውድቕዎ? ናብኡ ኣውድቕዎ። ቀሊል ዘበለ በሉ እሞ፣ ከቢድ ዘበለ ኩሉ። ኣሜን። ምክንያቱ ሓደ ሓደ ግዜ ሸፈፍ ኢልካ ትሓልፎ ተኾይንካ ኣብ ህይወትካ በረኸት ኣይምጽን። ፍርቁ ንኣምላኽ ንህቦ፣ ፍርቁ ኸዓ ንሕና ንሽከሞ ተኾይንና ኣብ ህይወትና ለውጢ ኣይመጽን። ሓቂ ንዛረብ። ምኽንያቱ ካበይ ከም ዝመጻና ኣይንረስዕ። ካብ ሃይማኖት ኢና መጺና። ካብ ኦርቶዶክስ፣ መብዛሕትና ካብ ኦርቶዶክስ ተዋህዶ ኢና መጺና። እቶም ካቶሊክ ዝኾንኩም በዚኣ ምኹንሊ ሓንሳብ። እዚኣ መራሒኹም ስለ ዘሎ እዚ። ፕሬዝ ጋድ። ግን መብዛሕትኡ ሃይማኖት ኩሉ ግዜ ገሊኡ ንስኻ ትሽከሞ ኢኻ። ሓቂ እንድዩ። ገሊኡ ባዕልኻ ትሽከሞ ዶ? ከይከብዶ፣ መድሃኔ ዓለም ከይከብዶ፣ ጋብር ከይከብዶ፣ እዚአን ናተይ እየን፣ እዚአን ናቱ እንዳበልካ ተሓላሊኻ ኢኻ ትኸይድ። ስለዚ ኣይ ኣንደርስታንድ። ንሕና ኸዓ መታን ክንፍወስ፣ ሓባእ ቁስሉ ሓባእ ፈውሱ ከም ዝበሃል፣ ኩሉ ነገርና ኣውፂና ንዛረብ። ኣምላኸ፣ ኣነ ዝፈልጦ ኩሉ ማለት ኣብቲ ዝመጻኹ ሃይማኖት ኩሉ ማለት ኣይኮነን። ፈፍርቂ ኢኻ። እተን ዝበዝሐን ከማን ንሕና ንስከሞ። ሕሰቦ፣ መብዛሕትኡ ሲ ክትባረኽ ኢልካ ጤል ትሓርድ፣ ዶሮ ትሓርድ ኣብ ዘይብልካ፣ ጥዋፍ ተምጽእ፣ ጽላል ተምጽእ፣ መይስካ ኸዓ ብሕማም ትውቃዕ ማለት እዩ። ሕጂ ማለት ኮይነ ይዛረብኩም ዘለኹ፣ ብምሕዳስ ሓሳብኩም ተለወጡ እንዲ ዝብል ቃል ኣምላኽ። ኩሉ ማለት ኩሉ ተጌርናዮ። ቃል ኣምላኽ እንታይ እዩ ዝብል? እቲ ቃል ብእምነት ምስኣቶም ስለ ዘይሓበር እንታይ ገበሮምን? ኣይጠቐሞምን። ስለዚ ኩሉ ሓልየትኩም ኣብኡ ኣውድቕዎ ዝብል ቃል ብእምነት ምሳኻ ተዘይሓቢሩ ኣይጠቕመካን እዩ። ብእምነት ከም ዘለዎ ክትቅበሎ ከለኻ እዩ ክሰርሕ ዝጅምር። ዝኾነ ይኹን ነቲ ዝብሎ ከም ዝኸውን ዝኣምን እምበር ብልቡ፣ which means 50% ዲስካውንት ዘይገብር ማለት። ፍርቀ እንድሓን እዚአን ንኽእለን እየ፣ እዚአን ሲ እንዳበልካ። ሕጂ ዋላ ሰሪሕኻ ኣቶ ኣምላኽ ዝተመስገነ ይኹን፣ ኩሉ ሓልየትካ ኣምላኽ ክትድርብዮ ከለኻ ግን ፍሉይነት ኣለዎ። ዋላ ንደቅኻ ሕለየሎም፣ ግናኸ ሙሉእ ሓላፍነት ንኣምላኽ ክትህቦ ከለኻ ግን ሓለፍ ኣለዎ፣ ፍሉይነት ኣለዎ። ኣምላኽ ዝተመስገነ ይኹን። ሕጂ ሕብረተሰብና ንሪኦ፣ ኣብ ሕብረተሰብና ንሪኦ ነገር ኣሎ። ሕጂ ጭኑቕ ሰብ ኣብ ሕብረተሰብና ለባም እዩ። ምሽ ዶ? ትጭነቕ ተኾንካሲ እዚ ለባም እዩ እዩ ዝብለካ። ሓቀይ እንደ? ዝሓስብ ተኾይኑ እዚ ለባም እዩ። ዘይድቅስ ተኾይኑ እዚ ክሓስብ ዝሓድር ለባም እዩ። እዋ ገጹ ናይ ማትስ ገይሩ ዝኸይድካ እዚ ብዛዕባ ደቁ ክሓስብ መዓት እዩ። ብዛዕባ ስርሑ ክሓስብ መዓት እዩ። ለባም እዩ። እዚኦም እዚ ስቕ ኢሉ ጊጽ ጊጽ እንዳበለ ሰብ ኣይብርሃንን እዩ። ኣይሓስብ፣ ዝሓስብ ኣይመስለንን እዩ እንዳበልካ ትኸይድ። ስለዚ ንሕና ዓሻ ንብሎን ኣምላኽ ዓሻ ዝብሎን፣ ንሕና ጎራሕ ንብሎን እግዚኣብሔር ጎራሕ ዝብሎን በበይኑ ስለ ዝኾነ ቋንቋ ኣምላኽ ክትመሃሩ ፍቓደኛታት ዲኹም? ፍቓደኛታት ዲኹም? ክንድርብዮ ኢና እምበኣር። ኩሉ ዘይጠቕመና፣ ካብ ባህሊ ሒዝናዮ ዝመጻና፣ ሕብረተሰብ ክብለካ፣ እቲ ሕብረተሰብ ክትኮነ ዝደልየካ ዓይነት ህይወት ደይኮነስ ኣምላኽ ክትነብሮ ዝደልየካ። እግዚኣብሔር ናቱ ሕግን መናበርን ኣለዎ። ንሕና ኸ ኣብ ደንበ መን ኢና ዘለና? ኣብ ደንበ እግዚኣብሔር። ስለዚ ኣብ ደንበ እግዚኣብሔር ደሎ ለባም ለባም ምጽዋት ደይኮነ፣ ከምቲ እግዚኣብሔር ዘደልየካ ኩሉ ሓሊጥካ ናብ ኣምላኽ ደርቢኻ ክትመላለስ ከለኻ በረኸት ኣብ ህይወትካ ይበዝሕ። ኣሜን ዶ? ስለዚ ሎም መዓልቲ እግዚኣብሔር ሓሊቱ ኣባና ብዙሕ ምዃኑ ክንርኢ ኢና። ኣምላኽ ዝተባረኸ ይኹን። ስለዚ ቀዳማይ ጴጥሮስ 5:7 እንድሕር ኣውፂና ርኢና እያ። ንሱ ይሓልየልኩም እዩ እሞ ንኹሉ ሓልየትኩም ኣብኡ ኣውድቕዎ። ዲያብሎስ እቲ መጻርርትኹም ዝውሕጦ ደልዩ ከም ዝጓዝም ኣንበሳ ኮይኑ ይዘውር ኣሎ እሞ ተጠንቀቑ፣ ንቕሑ። ኣምላኽ ዝተመስገነ ይኹን። ሕጂ ተጠንቀቑ፣ ንቕሑ ዝብለና ዘሎ እንታይ እዩ? ንኹሉ ሓልየትኩም ኣብ ልዕሊኡ እንታይ እዩ? ንኹሉ ሓልየትኩም ኣብኡ እንታይ ግበሩ? ስለዚ በቲ ናይ እግዚኣብሔር ሓልዮት ዝተመልአ ምንቃሕ ኣእምራዊ ምሕዳስ ይሃልኹም እዩ ዘሎ። ንቕሑ ማለት ከይድካ በኢየሱስ እንዳልካ ጸሊ ማለት ኣይኮነን። በዚ ነገር እዚ ልብኻ ክመልእ ኣለዎ። እግዚኣብሔር ከም ዝሓልየልካ ሙሉእ ብሙሉእ ሲ ክርዳእካ ኣለዎ። ምስቲ ቃል ብእምነት እንታይ ግበሩ? ሕበሩ። መታን ክጠቕመኩም እዩ ዝብሎ። ምኽንያቱ ንሱ እንታይ ይገብረልኩም እዩ? ይሓልየልኩም እዩ። እግዚኣብሔር ኣምላኽ ንእስራኤላውያን ሓደ ነገር ገይሩ። ካብ ግብፂ ከውፅእ ምስ ደለየ ንህዝቡ እግዚኣብሔር ኣምላኽ ብብዙሕ ነገር ካብ ኢድ ፈርዖን ንህዝቡ ከናግፍ ደልዩ። እዚ ድማ እቲ ሓደ መገዲ እግዚኣብሔር ንህዝቡ ከም ዝሓልየሉ መርኣያ። እግዚኣብሔር ኣምላኽ ማዕረ ክንደይ ንህዝቡ ከም ዝሓልየሉ ንርእየሉ ቦታ እዩ። እግዚኣብሔር ብህዝቡ ዘይድቅስ ዘይታኸስ ኣምላኽ ምዃኑ ንርእየሉ ቦታ ሓደ እዩ ማለት እዩ። ምኽንያቱ እህታ ምስ ሰምዐ፣ ጭንቀቶም ምስ ሰምዐ፣ ባርነት ኣብ ትሕቲ ግብፂ ንገዛ ርእሶም ንኣምላኽ ከምልኹ ግዜ ዘይብሎም፣ ሓልዮት ናይ ስጋ፣ ሓልዮት ናይ ሰይጣን፣ ሓልዮት ናይታ ምድሪ ተመሊኦም ከገልግሉ ከለዉ ርእዩ። እግዚኣብሔር ድማ ንህዝቡ እንታይ ገይሩሉ? ሓልዩሉ። እግዚኣብሔር ኣምላኽ ጨካና ኣይኮነን። ኣብ ባርነት ርኢካ ስቕ ኢሉ ዝርኢ ኣምላኽ ኣይኮነን። ምኽንያቱ ይሓልየልካ እዩ። ስለዚ ሓልየልካ እግዚኣብሔር ብዛዕባኻ ለይትን መዓልትን ዝሓስብ። ስለዚ ሓልየልካ እግዚኣብሔር ድማ እግዚኣብሔር ሓልየልኩሞ ንኹሉ ሓልየትኩም ናባይ እንተግበርዎ። ስለዚ ሓሊ፣ ምኽንያቱ ክሽከም ኣይደልየካን። ስለዚ እቲ ጾር ናይ ዓለም ተሸኪሞሞ ዝነበሩ፣ እቲ ናይ ስጋ ተሸኪሞሞ ዝነበሩ፣ እቲ ባርነት ዝነበረ እግዚኣብሔር ካብኣቶም ክኣልዮ ደልዩ። ኣስጊሩ ድማ ኣውፂዎም። ከውፆም ከሎ ድማ ፈርዖን ድማ ደድሕሪኦም እንታይ ገይሩ? ክመልሶም ደልዩ ስዒቡ። እግዚኣብሔር ከዓ ስለ ዘፍቅሮም እንታይ ገይሩ መሲልኩም? ካብ ፍቕሩ ዝተላዕለስ ነቲ ሰብ ከፊትዎ ዘይፈልጥ ባሕሪ ኣብ ክልተ መቒሉ እንታይ ገይርዎም? ኣሳጊርዎም። እዚ ከይኣክል ከ ኣዝዩ ስለ ዝሓልየሎም ደድሕሪኦም ይመፁ ከም ዝነበሩ ስለ ዝፈለጠ ድማ መንኮራኹሮም እንዳሰበረ፣ ንፋስ እንዳገበረ፣ ናዕቢ እንዳገበረስ ኣናዊፆም ጸላይ። ሓልየቱ ከርኢ ስለ ዝደለየ፣ ማዕረ ክንደይ ከም ዝፈትዎ ንህዝቡ፣ ማዕረ ክንደይ ከም ዝሓልየሉ ንህዝቡ፣ ማዕረ ክንደይ ከም ዘፍቅሮ ንህዝቡ ከርኢ ስለ ዝደለየስ እግዚኣብሔር ሲ ብዘደንቕ ተኣምራት ካብ ኢድ ፈርዖን ኣውፂኡ። ሃሌሉያ። እግዚኣብሔር ይሓልየሉ እዩ እስኪ በሉ። መዝሙር 136:16። 136፣ 16። ምሕረቱ ንዘላለም ይነብር እዩ እሞ ኢሉ። ነቲ ንህዝቡ ብበረኻ ኣቢሉ እንታይ ዝገበረ? ዝመርሐ። ምሕረቱ ንዘላለም ይነብር እዩ እሞ ነቲ ንዓበይቲ ነገስታት እንታይ ዝገበረ? ዝወቕዖም። ሕጂ ቁፅሪ 16 እሞ ንፅናሕ፣ ቁፅሪ 17 ፅንሒና ንሪኣ ኢና። መዓር ክንደይ እግዚኣብሔር ኣብቲ ኩሉ ሙሉእ ዘመናት እግዚኣብሔር ከመይ ገይሩ ከም ዘስገሮም ክንርኢ ከለና፣ ኣብ 16 ግን ነቲ ንህዝቡ እንታይ ዝገበረ? ብበረኻ እንታይ ዝገበረ? ኣቢሉ እንታይ ገበረ? ዝመርሐ። እግዚኣብሔር ብበረኻ ክመርሖም ከሎ ካብ ምድሪ ግብፂ ኣውፂኡ ባሕሪ ሰጊሩ ሰንጢቑ ምስ ኣሳገሮም፣ ኣብኡ ኣብቲ በረኻ እውን እግዚኣብሔር ብዘደንቕ ተኣምራት እንታይ ይገብሮም ነይሩ ማለት እዩ? ይመርሖም ነይሩ። ሓደ ካብቲ ዝገብሮ ዝነበረ እግዚኣብሔር ፀሓይ ክኸውን ከሎ እንታይ ይገብር ነይሩ? እስኪ ንገሩኒ። ብደበና። መቸም ሰሃራ ግብፂ ንፈልጦ ኢና፣ ፀሓዩ። ናይ ሳዋ ፀሓይ ንድሕሪት ተኺደካ ዝበሃል ሓቂ ድዩ? እ? ንገለገለ። ግን ማዕረ ክንደይ ናይ ሰሃራ ፀሓይ ብርቱዕ ምዃኑ መጀመርያ ክርዳኣና ኣለዎ፣ መታን እግዚኣብሔር እንታይ ይገብር ከም ዝነበረ ክንፈልጥ። ናይ ቬጋስ፣ ናይ ኣብዚ እንድሪ? እዋ፣ ኣብዚ ኤር ኮንዲሽን ኣሎ፣ ኤሲ ኣሎ፣ ገለመለ ኣሎ። ኣብ በረኻ ግን፣ ብጣዕሚ፣ በዓል ግብፂ ብርቱዕ እዩ። ሰብ ብቐትሪ ኣይዛወርን ኢሎም። ምሸት ኢኻ ትዛወር። ማዕረ ክንዲ እዩ። ቀትሪ ተዛዊርካሲ ሰብ ኣይትኸውን ኢኻ ማለት። ሕጂ ማዕረ ክንደይ ከም ዝሓለየሎም ርአዩ። እግዚኣብሔር ከውፅኦም ከሎሲ ስቕ ኢሉ ኣይገደፎምን። እንተ ደኣ ኣብቲ ፀሓይ ዝኾነ ነገር፣ ኣብቲ ንርእሶም ዘጨንቕ ዘበለ ነገር ግን እግዚኣብሔር ፅላል እንዳገበረ ብደበና እንታይ ገይርዎም? መሪሕዎም። ኣታ እዚ እግዚኣብሔር ኣምላኽካ እዩ። ኣብቲ ፀሓይ ዝኾነ ነገር፣ ኣብቲ ከቢድ ትብሎ ነገር ብደበና ዘስግር ዝሓልየልካ ኣምላኽ ሎማዓንቲ ህያው ይብለካ ኣሎ። ከቢድኒ እዚ፣ ኣይሰግሮን እዚ፣ ከመይ ገይረ ክወፆ ትብሎ መድረኻት ከስግረካ ዝኽእል፣ ኣብቲ ፀሓይ ደበና እንዳገበረ ዘስግር ህያው ኣምላኽ ሎማዓንቲ ኣብዚ ጉባኤ ህያው እዩ። ንሱ ሎማዓንቲ እውን ይሰርሕ ይብለካ ኣለኹ። ንሱ ሎማዓንቲ እውን ይሓልየልካ ይብለካ ኣለኹ። ኣብ ኩሉ ነገርካ ከሳግረካ ዝኽእል ህያው ኣምላኽ እዩ። ኣምላኽ ዝተመስገነ ይኹን። ካብ ምድሪ ግብፂ ድማ ብሞገስ ኣውፂእዎም። ብሞገስ ኣውፂእዎም፣ ብኽብሪ ኣውፂእዎም ካብ ምድሪ ግብፂ። ስለዚ ሓልየሎምሲ እንታይ ኢሉ? ክትወፁ ከለኹም ወርቅን፣ ኣታ እዚ ኣምላኽሲ ሓልየት እሞ ረእይዎ። ረእዩ እቲ ሙሉእ ዘመን ዝተሳቐይዎ፣ ሙሉእ ዘመን ብባርነት ዝሓለፍዎ፣ ብነፃ ዝሰርሕዎስ ርእይዎ። እግዚኣብሔር ዝርኢ ኣምላኽ እዩ እስኪ በሉ። ኣብ ህይወተይ ይርኢ እዩ እስኪ በሉ። ዝኸሰርክዎ፣ ዝተባላሸወኒ ዝኽሕስ ኣምላኽ እዩ። ሃሌሉያ! ማዕረ ክንደይ ሓልዮቱ ብኣእምሮ ዘይብጻሕ ምዃኑ መታን ክትፈልጡሲ፣ ነጻ ከውጾም ጥራይ ኣይኮነን ደልዩ፣ ምርኮ ድማ ሂቡ ከውጾም ደልዩ። እዚ እቲ ተምልኾ ኣምላኽ ንስኻ። ምርኮ ዝህብ ኣምላኽ። ዝኸሰርክዎ ዓመታት ትብሎ፣ ዝኸሰርክዎ ግዜታት ትብሎ፣ ዝተባላሸወኒ ትብሎ፣ በቃ እዚ ዝኾነኒ ኩሉ ትብሎ፣ ዝተባላሸወ ትብሎ ነገር ክጽግን ዝኽእል ኣምላኽ ኢኻ ተምልኽ። ኣምላኽካ ናይ ሓልዮት ኣምላኽ እዩ። ካብ ማንም ላዕሊ ኣብሊጹ ዝሓሊ ኣምላኽ እዩ ዘለካ። ሃሌሉያ። ካብ ማንም ላዕሊ ኣብሊጹ ስሌኻ ዝሓስብ ኣምላኽ እዩ ዘለካ። ኣምላኽ ዝተመስገነ ይኹን። ስለዚ እዚ ካብ ረኣና፣ እዚ ድማ ኣብ ህይወትና ከይከውን ዝደሊ ሰለስተ፣ ክልተ ኣካላት ኣለዉ። ኣብዚ ምድሪ እዚ ንዓኹም ሰለስተ ሰባት ይሓልዩልኩም፣ ሰለስተ ኣካላት ይሓልዩልኩም። ሓደ ሰይጣን እዩ፣ ሓደ ንስኹም ርእስኹም ኢኹም፣ ሓደ ኸዓ እዚ ህያው ኣምላኽ እዩ ማለት እዩ። ሕጂ ምርጫ ክወሃበና ከሎ፣ ሓልዮት ናይ ኣምላኽ ዶ ይሕሸና፣ ሓልዮት ናይ ሰይጣን ዶ ይሕሸና፣ ሓይሎት ወይ ከዓ ናይ ገዛ ርእስና ክንብል ተኮይና መጀመርያ ማንነት ናይዞም ሰለስተ ኣካላት ክንፈልጥ ክንክእል ኣለና። እዚ ብዙሕ ግዜ ማንነት ናይ እግዚኣብሔር ሓልዮቱ ከመይ ምዃኑ ስለ ዘይርዳኣና ይመስለኒ ገሊኡ ጾር ንሕና ንሽከሙ። ግን ገዛ ርእስና መጀመርያ ክንፈልጥ ኣለና። ክንሽከም ዝኽእል ሓይሊ ኣለና ዶ? ንገዛ ርእስና ካብቲ ዘለናዮ ጸበባ ከውፅእ ዝኽእል ሓይሊ ኣለና ዶ? ብፀሓይ ብደበና ብለይቲ ባዕዳ ሓዊ ከሳግር ዝኽእል ርእሲ ኣለና ዶ? ንሕና ንሽከሞ እዩ ዝነግረኩም ደሎ። መጀመርያ እምበኣር ብዛዕባ ገዛ ርእስና ክንሓስብ ከለና መጀመርያ ዓቕሚ ኣለና ዶ ኢልና ክንሓስብ ንክእል ኣለና። እቲ ንሕና ንሓስቦ ሓሳብ እንታይ ይመስልኩም? ሕማም ዘምፅእ ሓሳብ እዩ። ናብ ፈተና ዘእቱ ሓሳብ እዩ። ናብ ሽግር ዘእቱ ሓሳብ እዩ። እቲ ንሕና ንጭነቆ ጭንቀት ስለ ርእስና እዩ ዝብለኩም። እቲ ንሕና ንርእስና ንሓልየላ ሓልዮሲ ኮንቱ ይብለኩም ኣሎ። ስለዚ መጀመርያ ሓልዮትና ኣብ ሓደ ኣካል ቅድሚ ምቕማጥና እቲ ሰብ ማንነቱ ንፍለጦ እቲ ኣካል። ስለዚ መጀመርያ ገዛ ርእስና ልዒልና ኣለና። ንሕና ንሓስቦ ሓሳብ እምበኣር ኮንቱ እዩ። ሰብ ለባም ኢሉ ንዓኻ ዝፅዋዓካ ፀዋውዓ ንዕኡ ክተማልእ ኢልካ ካብቲ ናይ እግዚኣብሔር ሓልዮት ክትወፅእ ፅቡቕ ኣይኮነን። ሓደ ሓደ ግዜ ንሰባት ክንሕጉስ ኢልና ንነብር እሞ ናይ እግዚኣብሔር ሓልዮት ካብ ህይወትና ይጠፍእ። ምኽንያቱ እቲ መለክዕ ናብራ ንሕና ንነብሮ በቲ ሰባት ዝፅበዩና ኢና። ከምዚ ዓይነት ሰብ እዩ ጥዑይ ሰብ፣ ለባም ሰብ፣ ኣላይ፣ ሓላይ፣ እኹል ሰብ ዝበሃል ኢልና ነቐምጦ መስፈሪታት ኣሎ። እዚ ግን ኩሉ ግዜ ንሰብ ንድሕሪት ዝመልስ ዓይነት ኣተሓሳስባ እዩ። ብቆልዓኻ ክትጭነቕ ይደልየካ፣ ብሰብኣይካ ክትጭነቕ ይደልየካ፣ ብፋይናንስ ክትጭነቕ ይደልየካ። እዚ ኩሉ ናብ ምንታይ እዩ ዝወስድ ንሕዳ ኢልና ናብ ውድቀት እዩ ዝወስድ። እዚ ኩሉ ናብ ጥፋት እዩ ዝወስድ። እዚ ኩሉ ናብ ጭቕጭቕ እዩ ዝወስድ። እዚ ኩሉ ናብ ጓሂ እዩ ዝወስድ። ስለዚ ሓልዮትና ናበይ ከም ነቐምጦ ተፈሊጥና ግን ኣምላኽ ዝተመስገነ ይኹን። ሃሌሉያ። ልብና ይዓርፍ፣ ኣምላኽ ዝተመስገነ ይኹን። ለውጢ ድማ ኣብ ህይወትና ንርኢ። ጾርኩም ኩሉ ናባይ ኣምፅዎም ኢሉ ጎይታ። ከምኡ ይበል እንዲ ጎይታ፣ ጾርኩም ኩሉ ናባይ ደርብይዎ። ምኽንያቱ ንሕና ክንሽከሞ ከም ነይንኽእል ስለ ንፈልጥ። ክንሽከሞ ንኽእል ኢና፣ ግና ኸ ከጎብጠና ከም ዝኽእል ስለ ዝፈልጥ። ክንሽከሞ ንኽእል ኢና፣ ግና ኸ ከጉሄና ከም ዝኽእል ስለ ዝፈልጥ። ክንሽከሞ ንኽእል ኢና፣ ግና ኸ ድኻም ልቢ ከምፃልና ከም ዝኽእል ስለ ዝፈልጥ። ክንሽከሞ ንኽእል ኢና፣ ግና ኸ ምስ ፓርትነር፣ ምስ ሰብኣይና፣ ምስ ሰበይትና ባእሲ ክፈጥረልና ከም ዝኽእል ስለ ዝፈልጥ። ስለዚ እቲ ሰላም ዘለዎ ሓልዮት ዝሕሸና ዋላስ እቲ ኮንስኮንስ ዘለዎ ሓልዮት? እቲ ኣብ ገዛ ርእስና ኣቐሚጥናዮ ንሕቆና ዘገብጥ ሓልዮት ንዓና ይድልየና እዩ። ስለዚ ብሽም የሱስ ክርስቶስ ካብ ሎም መዓልቲ፣ ሓልዮትና ኣብ ኣምላኽ ክነቐምጦ ኢና። ኣሜን ዶ? እምበኣር እቲ ካልኣይ ድማ እቲ ሰይጣን ኣባና ዝደልዮ ሓልዮት ድማ እቲ ብጣዕሚ ኣሸጋሪ ክፋል እዩ። እዚ ድማ እንታይ እዩ እንድሕር ኢልኩም፣ ሰይጣን ብዛዕባ ገዛ ርእስኻ ክትሓሊ ሓሳብ ይእትወልካ ወይ ከዓ ብኡ ክትምላእ ይደልየካ እሞ ሽዑ ክትወድቕ ይደልየካ። ምኽንያቱ ኣብዚኣ እንታይ ኢልናያ ዘለና ኣብ ቀዳማይ ጴጥሮስ 5:7፣ ንሱ ክኸፍታ እሞ ኣብኣ ብንጹር ኣቐሚጥልና ኣሎ እቲ ጸላኢ እንታይ ክገብር ከም ዝደሊ። ንሱ ሓልየልኩም እዩ እሞ ንኹሉ ሓልየትኩም እንታይ ግበሩ? ኣብኡ ኣውድቕዎ ምስ በለ፣ ዲያብሎስ እቲ መጻርርትኹም ዝውሕጦ ደልዩ ከም ዝጓዝም ኣንበሳ እንታይ ይገብር ኣሎ? ሕጂ ረዩ፣ እቲ ሓሳብ ብሓሳብ እዩ ዘሎ። እግዚኣብሔር ይሓልየልኩም እዩ። እንተኾነ ጸላኢ ግን ካብቲ ናይ እግዚኣብሔር ሓልየት ክትወፁ ይደሊ ስለ ዘሎ ይጓዝም ኣሎ። እንታይ ዝገብር ዘሎ? ሓሳብ እንዳሰደደ። ሓልየትካ ኩሉ ብዛዕባ ገዛ ርእስኻ ክኸውን፣ ንስኻ ንገዛ ርእስኻ ክትሓልየላ፣ ንስኻ ንገዛ ርእስኻ ክትሓስበላ። እስራኤላውያን ካብ ግብፂ ምስ ወፁ፣ ሙሴ ድማ ምስ እግዚኣብሔር ክራኸብ ናብ ከረን ምስ ከደ እንታይ እዮም ገይሮም? እ? ካብ ሓልዮት እግዚኣብሔር ክትወፅእ ከለኻ፣ እግዚኣብሔር ከም ዝሓልየልካ ትርስዕ ከለኻ፣ ሰይጣን ማኑ እዩ ዘትሕዘካ። ኣብዚ ግዜ እዚ እንድሕር ሪኢኹም፣ እስራኤላውያን ሓደ ነገር እዮም ገይሮም። ካብ ግብፂ ደኣ ወፂኦም እምበር ብምሕዳስ ሓሳቦም ተለዊጦም ዶ? እ? ምኽንያቱ እቲ ኣብ ግብፂ ዝለመድዎ ነገር ደልዮም። ሓንሳብ እኮ እዩ፣ ሓንሳብ እኮ እዩ። ሙሴ እሊ ኢሉ ሲ ጠፋና በቃ፣ ገለስ፣ ገለ ኣስማዓና በቃ፣ እቲ ዝለመድናዮ ነገር በቃ፣ እቲ ድምፂ ናይ መራኻውቲ። ዋ፣ ድምፂ እግዚኣብሔር ሰሚዕኻ ከለኻ፣ እግዚኣብሔር፣ ባሕሪ ሰጊሩ ኣሰጊርካ ከሎ፣ መንኮራኹር ናይ ጸላእትኻ እንዳሰበረ፣ ክቐርቡ ናባኻ ክደልዩ ከለዉ ንፋስ ዓንዲ እንዳገበረ፣ እንዳሸበረ፣ እንዳናወፀ ኣሳጊርካ፣ ነዚ ተኣምራት እዚ ርኢኻስ ከመይ ጌርካ ብወርቂ፣ በቲ ረእሞ እግዚኣብሔር ዝሃቦም ወርቂ፣ ማይ ጋድ፣ እቲ እግዚኣብሔር ዝሃቦም ምርኮ ካብ ግብፃውያን ብሩርን ወርቅን ብኡ ገይሮም ሲ ምራኽ ሰሪሖም ሲ ዕልወት ፀዊዖም። እምበኣር እዚ እዩ። እዚ እምበኣር እቲ ዲያብሎስ እቲ መጻወርትኩም ዝውሕጦ ደልዩ፣ ክውሕጦም ደልዩ እምበኣር ከምዚ ገይሩ ጸላይ ክመልሶም ደልዩ። ንሳቶም ከዓ ኣይተቃወምዎን። ሕጂ እንታይ ገይሮም ክቃወሙ ነይሮም? በኢየሱስ እንዳበሉ? ኖ፣ ኖ። እቲ እግዚኣብሔር ዝገበረሎም ተኣምራት እንዳዘርዘሩ። ኣሜን ዶ? እግዚኣብሔር ከምዚ ዓይነት ተኣምራት ገይሩ ውፅኢና እዩ። ንህዝቡ እንዳበርሐ ከምዚ ገይሩ ውፅኢና እዩ። ምርኮ ማሪኹ ካብ ጸላእትና ሂብና እዩ። እግዚኣብሔር ብዓንዲ ደበና መሪሕና እዩ። እግዚኣብሔር ብዓንዲ ሓዊ እንታይ ገይርና እዩ? መሪሕና እዩ። ብደበና መሪሕና እዩ እንዳበሉ፣ ክቃወሙ ይኽእሉ ነይሮም ዶ? ስለዚ እንታይ ዝብለና ደሎ እምበኣር? ዲያብሎስ ንመጻወርትኩም ክውሕጠኩም ደልዩ፣ ማለት ካብቲ ናይ እግዚኣብሔር ሓልዮት ከውፃኩም ደልዩ ይዘውር ኣሎ። ሎሚ የማንኩም ጸጋምኩም ረኣዩ። ሓልዮት እግዚኣብሔር ኣብ ልብኹም መሊኡ ደሎ፣ ዋላስ እቲ ጸላኢ ከውድቐኩም ኢሉ ኣባኹም ዘፈንጠሮ መፈንጠራታት? እዚ መፈንጠራ እዚ ከምዚ ክብለኩም ጸናሕኩ፣ ብቆልዓ ክኸውን ይኽእል እዩ፣ ብሰብኣይ ክኸውን ይኽእል እዩ፣ ብፋይናንስ ክኸውን ይኽእል እዩ፣ ብፋሚሊ ጉዳይ ክኸውን ይኽእል እዩ፣ ዕላማይ ስለ ዘይወቃዕኹ ዝብል ክኸውን ይኽእል እዩ፣ ኣብ ዝደለኽዎ ስለ ዘይበጻሕኹ ዝብል ክኸውን ይኽእል እዩ። Whatever it is፣ ሃሌሉያ፣ ሓልዮት እግዚኣብሔር ይበልጽ ካብ ኩሉ። ጸላኢ ግና ካብዚ ክትወፅእ ስለ ዝደለየካ እዩ እዚ ነገር እዚ ዘውፀልካ። ስለዚ ሎማዓንቲ ሓልዮት እግዚኣብሔር ሕሸኒ እስኪ በሉ። ናይ ርእሰይ ኣይደልን እየ፣ ሓልዮት እግዚኣብሔር ይበልጸኒ። ሃሌሉያ። እግዚኣብሔር ሓላይ ድማ ይሓሊ። እስራኤላውያን ካብ ግብፂ ከውፅኦም ከሎ፣ እዚ ኩሉ ተኣምርቲ ገይሩ ከስተኣግሮም ከሎ፣ ንሳቶም ኣይኣመንዎን ማለት እግዚኣብሔር እሙን ኣይኮነን ማለት ድዩ? እ? ኣነ ንስኻትኩም ብንሓልፎ ነገር እንዳወደቕና ክንከይድ ከለና እግዚኣብሔር ኣይሓልየልናን እዩ ማለት ድዩ? ናይ እግዚኣብሔር እሙንነት መለክዒ እቲ ንሓልፎ ዘለና መገዲ ኣይኮነን። እግዚኣብሔር ኣሳጊሩ ብዝብፅሕካ ኣሎ። ሓደ ሓደ ነገራት ኣብ ህይወትካ ነገራት ኣይተሳኽዕን ማለት ግን እግዚኣብሔር እሙን ኣይኮነን ማለት ኣይኮነን። እግዚኣብሔር ኣይሓልየልካን እዩ ማለት ኣይኮነን። እግዚኣብሔር ኣየፍቅረካን እዩ ማለት ኣይኮነን። እግዚኣብሔር ካብቲ ዘለኻ ኣየውፃእካን እዩ ማለት ኣይኮነን። Not only that፣ ኣቐዲምና እንታይ ክንብል ጸኒሕና? እስራኤላውያን ኣብ ግብፂ ሙሉእ ዘመኖም ብምርኮ፣ ብመግዛእቲ ዝነበርዎ፣ ተገዚኦም ዝነበርዎ ኩሉስ እንታይ ገይርዎም እዩ? ክሒስዎም ዶ? መን ሓስቦ እዚ? ብጀካ እግዚኣብሔር፣ እቲ ዝሓሊ ኣምላኽ። ይሓልየሉ እስኪ በሉ። ዝኸሰርክዎ ኩሉ ይሓሊ ይበሉ። ኣብ ተበላሸወኒ ኩሉ ይሓሊ ይበሉ። ኣብ ዝወደቕክዎ ኩሉ ይሓሊ ይበሉ። ሃሌሉያ። ምልኣተይ እስኪ በሉ። ምልኣተይ እዩ። ኧረ ዓው ኢልኩም ድቃስ መፂኩም ድዩ? እዚ ስብከት እዚ ድቃስ ተምፂልኩም፣ I don't know እንታይ ዓይነት ስብከት ክነምፅእ ኢና። የሱስ ጎይታ እዩ። ግን ብጣዕሚ ምንቃሕ ዘድልዮ ዘመን እዩ፣ ብጣዕሚ ምንቃሕ ዘድልዮ ግዜ እዩ። ጸላይ እምበኣር ዲያብሎስ ዝውሕጦ ደልዩ። ስለዚ ኣብዚ ዘመን እዚ ብዙሕ ነገር፣ ቴክኖሎጂ፣ ሲስተም ናይ ዓለም፣ ካብቲ ናይ እግዚኣብሔር ሓልዮት ወፂኻ ሞር ኣብቲ ናይ ዓለም ነገር ክትውከል ይደልየካ ኣሎ። ማዕረ ክንደይ ኢና ነዚ ነገር ነቂሕና ዘለና? ነቕሑ ይብል ኣሎ። እንታይ ማለት እዩ? ሃሌሉያ። ነቕሑ። ኦኬ። ዲያብሎስ እቲ መጻርርትኹም ዝውሕጦ ደልዩ ከም ዝጓዘ ኣንበሳ ኮይኑ ይዘውር ኣሎ እሞ ተጠንቀቑ፣ ንቕሑ። እዚ ሓሳረ መከራ እዚ ነቶም ኣብ ዓለም ዘለዉ ኣሕዋትኩም ይበጽሖም ከም ዘሎ እናፈለጥኩም ብእምነት ጸኒዕኹም እንታይ ግበርዎ? ሕጂ ብእምነት ጸኒዕኹም ተቃወምዎ ዝብል ደሎ፣ እንታይ ክብለኩም ጸናሕኩ ሓሳብ እያ። ብእምነት ማለት ሓልዮትካ ናብ መን ኢኻ ተውድቖ? ናብቲ ትኣምኖ ምሽ? ናብ ዘይትኣምኖ ሰብ ሓልዮትካ ተቐምጥ ዲኻ? ሕጂ ኣብ ርእስና ምቕማጥ ከም ዘየዋጻና ተዘራሪብና ኣለና። ኣብ ሰይጣን ዝጥቀሞ ታክቲካት ከኣ ኣብቲ ናቱ ትራፕ ከም ዘይንወድቕ፣ ኣብቲ ናቱ መጻወድያ ከም ዘይንወድቕ ከኣ ሎማዓንቲ ተማሂርና ኣለና። ኣምላኽ ዝተመስገነ ይኹን። ስለዚ እንታይ ይብል ኣሎ? እዚ ሓሳረ መከራ እዚ ነቶም ኣብ ዓለም ዘሎ ኣሕዋትኩም ይበጽሖም ከም ዘሎ እንዳፈለጥኩም ብእምነት ጸኒዕኹም እንታይ ግበሩ? ተቃወሞም። ማለት እቲ ምቅዋም እንታይ ማለት እዩ? ኣነ ዝኣምኖ ኣምላኽ ኣለኒ፣ ዝሓልየለይ ኣምላኽ ኣሎኒ፣ ኣምላኽ ዝተመስገነ ይኹን ኢልካ ሙሉእ እምነት ካብ ኣምላኽ ምግባር። ቅድም እንታይ ኢለኩም ነይረ? እቲ ቃል ምስኣቶም ብእምነት ስለ ዘይሓበረ፣ ስለዚ እዚ እግዚኣብሔር፣ ሓልዮት እግዚኣብሔር፣ ናይ እግዚኣብሔር ደገፍ፣ ናይ እግዚኣብሔር መሪሕነት ኣብ ህይወትና እንተዘይተኣማሚንናሉ ኣብ ህይወትና ክሰርሕ ኣይክእልን እዩ። እንታይ የድልየና ማለት እዩ? ሙሉእ ሙሉእ ክንኣምኖ የድልየና ማለት እዩ። እግዚኣብሔር ከም ዝሓልየልና ሲ ክንኣምኖ የድልየና። እግዚኣብሔር ይሓልየለይ ኢልና እንዳተዛረብና፣ እግዚኣብሔር ይሓልየለይ ኢልና ንእግዚኣብሔር ሪኢኹም ኣለኹም። ህይወት ቃልሲ እዩ። ጸላኢ ክትወድቕ ይደልየካ፣ እግዚኣብሔር ክትስእ ይደልየካ። ቃልሲ እዩ ህይወት። ጸላኢ ክትጠፍእ ይደልየካ፣ እግዚኣብሔር ንዘላለም ምስኡ ክትነብር ይደልየካ። እቲ ምርጫ ግን ኣብ ኢድና እዩ ዘሎ። ገዛ ርእስና ክንሓልየላ ተኾይንና ከምቲ ዝበልኩኹም እዩ። ተዘይተቃዊምናዮ ማለት እግዚኣብሔር ከም ዝሓልየልና፣ ሓልዮት እግዚኣብሔር ኣብ ህይወትና ብዙሕ ምዃኑ እንዳኣወጅና፣ ንገዛ ርእስና ድማ ብምሕዳስ ሓሳብና እንዳተለወጥና፣ በዚ ነገር እዚ ልብና ተዘይመሊኡ፣ እቲ ቃል ምሳና ብእምነት ኣይሓብርን እዩ፣ ኣይጠቕመናን እዩ ማለት። ሕጂ ብዙሕ ጥቕሲ መምጻእኩልኩም፣ እግዚኣብሔር ኣብ ህይወትና ከም ዝሓልየልና፣ በቃ እግዚኣብሔር ከም ዝሕልወና፣ እግዚኣብሔር ከም ዝድግፈና፣ ብኩሉ ነገር እግዚኣብሔር ኩሉ ነገርና ከም ዝኾነ። ግን እቲ ቃል ምሳና ብእምነት ተዘይሓቢሩ ግን ኣይጠቕመናን እዩ። ስለዚ ናይ ምድሪ ነገር፣ ናይ ሰማይ፣ ናይ ምድሪ ነገር፣ ናይ ሰብ ነገር ገዲፍና ማለት ዝጭነቕ ሰብ ዝሓሊ ዝብል ሎማዓንቲ ኣርጊፍና። ንስኻሲ ሰሪሕኻ ስለ ዝኣተኻ፣ ደቅኻ ስለ ዝኣለኻሲ እግዚኣብሔር ከም ዝሓልየልካ እምበር ንስኻ በቲ ማሕበረሰብ ዝህበካ ዓይነት ሽም ንሕና ነብስኻ ርኢኻያ፣ ምናልባት ናይ እግዚኣብሔር ነገር ኣባኻ ከይሰርሕ ይኽእል እዩ። ብውሽጥናሲ ልቢ ሰብ ሕሱምን ጎራሒን እዩ። ኣብ ልቡ እንታይ ዓይነት ኢጎ ኣለዎ ወላ ምስ ኣምላኽሲ ቃል ኣምላኽ እዩ ዘጽርዮ። እምበር ሓደ ሓደ ግዜ ሰሪሕኻ ትኣቱ ስለ ዘለኻ ትነብር ዘለኻ ይመስለካ። ኣብ ሆስፒታል ምስ ከድካ ዝሓመመ ሰብ፣ ብዙሕ ሰብ ከማኻ ክሰርሕ ዝኽእል፣ ከማኻ ቸርች ክመጽእ ዝኽእል፣ ግን ትማሊ ርኢኻዮ ሎማዓንቲ ኣብ ሆስፒታል ዝደቀሰ ሰብ ምስ ረኣኻ ሽዑ እዩ። ሰባት ንርስዕ ኢና። ገንዘብና ዘንብረና ዘሎ ዝመስለና ሰባት ብዙሓት ኢና። እዚ ጥዕናና እዚ ዘይልወጥ ዝመስለና ሰባት ብዙሓት ኢና። እዚ ዘለና ሙሉእ ነገር ዝጎድል ዘይመስለና ብዙሓት ኢና። እዚ ኸዓ ሰብ ስለ ዝኾንና እዩ። ስለዚ ኢና ድማ ብምሕዳስ ሓሳብና ክንልወጥ ዘለና። ስለዚ ኢና ድማ ተቃውሞ ዝብል ሓሳብ ከምቲ ዝነገርኩም ብምንታይ ኢኻ ትቃወሞ? በቲ ዘሎ ዝተነድፈ ናይ እግዚኣብሔር ሓሳብ። የሱስ ጎይታ እዩ። ኣብ ኢሳያስ፣ ክብሪ ንእግዚኣብሔር ይኹን። እግዚኣብሔር ይሓልየለይ እስኪ በሉ። እግዚኣብሔር ይሓልየለይ እዩ። ኣሜን። ኣምላኽ ዝተመስገነ ይኹን። የሱስ ጎይታ እዩ። ኣለኹም ዶ? ኣለኹም ዶ ምሳይ? ኣብ ጥቓኹም ደሎ እሞ ጉንጽ እሞ ብልዎ፣ እግዚኣብሔር ይሓልየልካ ይበልዎ። እንደገና ጎንጽዎ እሞ ብዛዕባ ገዛ ርእስኻ ምሕላይ ኣቋርጽ በልዎ። ጉንጽ ከዓ ብልዎ። ሰሚዕኻኒ ዶ በልዎ። እንደገና ከዓ ጎንጽዎ። የሱስ ጎይታ እዩ። ምኽንያቱ እንታይ መሲልኩም? እግዚኣብሔር ከም ዝሓልየልካ ምፍላጥ ማለት ምንጋፍ እዩ። እግዚኣብሔር ከም ዝሓልየልካ ምፍላጥ ማለት እንታይ ማለት እዩ? ምንጋፍ እዩ። እግዚኣብሔር ንዓኻ ክብልሲ ንኢትዮጵያ ንሳባ ይሕልፍ። ኣነ ብስምካ ፈልጠካ እዩ። ኣነስ ብስምካ እንታይ ገብረካ? ይፈልጠካ። ስለዚ ምእንታኻ ክብልሲ ሃገራት እውን ክሕልፍ ዝኽእል ኣምላኽ እዩ። ናብታ መዓርን ጸባን ተውሕዝ ሃገር እግዚኣብሔር ከሳግሮም ከሎ፣ ከብጽሖም ከሎ፣ ሸውዓተ ነገስታት እንዳሰዓረ እግዚኣብሔር ኣሳጊሩ። ሸውዓተ ነገስታት ኣብ ቅድሚ ክቐውም ዝኽእል ሓይሊ የለን እያ። ብደቁ ዝመጾስ ኣይፈቱን እዩ። እግዚኣብሔር ንህዝቡ ስለ ዝሓልየሉ ናብቲ መዓርን ጸባን ተውሕዝ ሃገር ከእትዎም ክደሊ ከሎስ ምርኮ እንዳሃበ፣ በረኸት እንዳሃበ፣ ኣብ ቅድሚኦም ዘለዉ ጸላእቶም ከዓ እንታይ እንዳገበረ፣ እንዳደምሰሰ እዩ። ጫምኦም ከይኣረገ፣ ክዳውንቶም ከይኣረገ፣ ማና ከየጉደለ፣ እንታይ ጎዲልዎም? ወላ ሓንቲ ይጎደሎም። ሓንቲ ሰዓት ኣላትና። ግዜ ኣለኒ ምሽ? ኣለኒ። ከም ድሌተይ። ፕሬዝ ጋድ። ስለዚ እምበር ኣምላኽ ዝተመስገነ ይኹን። እግዚኣብሔር ኣምላኽ ንህዝቡ ዝሓለ ኣምላኽ፣ ንህዝቡ ዘፍቅር ኣምላኽ ስለ ዝኾነ ኩሉ ግዜ ጸላኢ ኣባና ዘምጽኦ ነገር ክሰርሕ ኣይደልን እዩ። ገዛ ርእስና ንሕና ንሓስቦ ነገር ክሰርሕ ኣይደልን እዩ። ምኽንያቱ ህዝቡ ኣብ ሓደጋ ክወድቕ እግዚኣብሔር ኣይደልን እዩ። እስራኤላውያን ምስ ኣጓሃይዎ ምራኽ ምስ ሰርሑ እግዚኣብሔር ጉዩ። ግን ሓሊቱ ቋሪጹ ድዩ? ሓሊቱ ቋሪጹ? እዚ እግዚኣብሔር ብብዙሕ መገዲ ብህይወትና ክንሓልፍ ከለና እግዚኣብሔር ይጉህ እዩ። ግን ኣይሓድገናን እዩ። ኩሉ ግዜ ሓሊቱ ኣባና እንታይ ማለት እዩ? ዓብዪ እዩ። ኣምላኽ ዝተመስገነ ይኹን። ኩሉ ግዜ ይድግፈና፣ ኩሉ ግዜ ይሓልየልና፣ ኩሉ ግዜ ድማ እንታይ ገብረና? የሳግረና። ኣምላኽ ዝተመስገነ ይኹን። ስለዚ ድማ እግዚኣብሔር ንህዝቡ ብዘየገድስ በየናይ መገዲ ሓሊፎም ብኹሉ እንዳሳለየ፣ ብኹሉ እንዳሳገረ፣ ነገስታት እንዳሰዓረ፣ ብቐትሪ ብለይቲ ድማ እግዚኣብሔር ኣምላኽ ጉስነቱ እንዳብዝሐ፣ ጠምዮም ኣይፈልጡ፣ ማና እንዳሃበ፣ ጠምዮም ኣይፈልጡ፣ ኩሉ ነገር እንዳገበረ እንዳመለአሲ ናብታ ናይ በረኸት ዓዲ እንታይ ገይርዎም? እትይዎም። ስለዚ እምበኣር ኣምላኽ ዝተመስገነ፣ ንሕና ድማ ብክርስቶስ ኣቲና ኢና። ኣሜን። እታ ምድሪ ኣቲና ኢና። ኣሜን ዶ? ኣትየ እስኪ በሉ። ኣብ ዕረፍቲ ኣትየ በሉ እስኪ። ኣብ በረኸት ኣትየ፣ ኣብ ዕረፍቲ ኣትየ። ስለዚ ኣቲና ኢና፣ ግን እንታይ ምግባር የድልየና ማለት እዩ? ክንቃወሞ ኣለና። ኣሜን ዶ? ክንቃወሞ ድማ ብቓል ጌርና ኢና። እግዚኣብሔር ይሓልየለይ እዩ። ንኹሉ ሓልየትኩም እንታይ ግበርዎ? ኣብ ኣውድቕዎ እንዲልና ደሎ። ብጎይታ ተሓጎሱ፣ ደጊመ ተሓጎሱ ብለኩም ኣሎ። ድልኩም ዘበለሲ ጸሎትን ልማኖን ምስ ናይ ምስጋና ኣብ ኣምላኽ ይፈልጥ እምበር ብገለ እኳ ኣይትጨነቑ። ሕጂ ገለ ሰባት ነዚኣ እንታይ ክብሉኻ ክኽእሉ እዮም? ኣዎ፣ ብጎይታ ተሓጎሱ ብል፣ ግን ፍርቁሲ ሓደ ሓደ ግዜ ሰብ ኢኻ፣ ሓደ ግዜ ሰብ ኢኻ፣ እንታይ ከመይ ጌርካ ኩሉ ግዜ ጽሉል ዲኻ፣ ዕቡድ ዲኻ ስቕ ኢልካ ትሕጎስ ዝብል ሓሳብ ኣብ ርእስኹም ይመላለሰኩም ዶ? ስለዚ ጸላኢ እንታይ ደልዩ መሲልኩም? ምስቲ ሕብረተሰብ ተሰማሚዕኻ ክትነብር እዩ ዘድልየካ። ጎይታ ኩሉ ግዜ ተሓጎሱ። እቲ ንሕና ተጸዋዕናዮ ጻውዒት ዝተኸፍለልና ዋጋሲ ኩሉ ግዜ ክንሕጎስ እምበር ሓደ ሓደ ግዜ ክንሓዝን ኣይኮን። ንምንታይ እሞ ትሓዝን? ንኹሉ ሓልየትኩም ኣብኡ ኣውድቕዎ ማለት እንታይ ማለት ድዩ? ኩሉ ግዜ መታን ክትሕጎስ ዘይኮነ። ኩሉ ግዜ ደስ ኢልካ መታን ክትነብርሲ ኩሉ ሓልየትኩም ናባይ እንታይ ግበርዎ? ዋዕታ ጎይታ ብዛዕባ መጻኢ ኸ ወጻኢ ኸ ናባይ ግደፍ እዩ። እሞ እዞም ቆልዑ ኸ ቆልዑ ናባይ ግደፉ። ዋ እሞ እዚ ስራሕ ኸ ዝሕለና ኣሎ፣ እሱ እውን ናባይ ግደፉ። እሞ እዛ መሓዛይ እንድያ ተሸግረኒ ኣላ፣ እሱ ናባይ ግደፍዮ። እሞ እዚ ሰብኣይ ምስማዕ ኣብዩኒ ካልሱ እንዳደርበየ፣ እሱ ናባይ ግደፍዮ። እሞ እዛ ሰበይተይ ከዓ ብኩሉ ነገር ትጭቕጭቐኒ፣ ዘይተሕልፈኒ፣ እሱ እውን ናብ ኣምላኽ ግደፎ። እሞ እዚ መስርሒ እዚ በቃ ንዓይስ በቃ እንዳተኸታተለስ፣ እዚስ በቃ ካብ ሰይጣን ድለኣኸ እዩ። ኖ፣ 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 ኖ። ሓልዮተይ ኩሉ ናበይ? ሓልዮትኩም ኩሉ ናበይ? ናባይ። ኣምላኽ ዝተመስገነ ይኹን። እምበኣር ኩሉ ግዜ ክንሕጎስ፣ ኩሉ ግዜ ድማ ብደስታ ክንመላለስ፣ ውፅኢት ናይ ምንታይ እንድሕር ኢልና፣ ውፅኢት ናይቲ እግዚኣብሔር ዝሓልየልና ሓልዮት እዩ። እቲ እግዚኣብሔር ብዛዕባና ዝሓልዩ እምበኣር ስቕ ኢሉ ኣይኮነን። ኩሉ ግዜ ተሓጎሱ ዝብለና ቃል ኣምላኽ ስቕ ኢሉ ኣይኮነን። ሓልዮቱ ናትና ኣብኡ ስለ ዝኾነ፣ ንሕና ሓልዮትና ኣብኡ ክነቕመጥ፣ ንሱ ከዓ ሓጎስ ከፍስሰልና። ኣሜን ዶ? ስለዚ እንድሕር ደኣ ቅምስልስል ኢልካ እንድሕር ደኣ ርኢኻ፣ ህይወትካ ስቕ ኢልካ እንድሕር ደኣ ርኢኻያ፣ ሓደ ነገር ከም ዝጎደለ ፍለጥ። ሓልዮትካ ናብ ኣምላኽ ኣይደርበኻያን ዘለኻ። ኤቭሪ ደይ ክትስቕ ክብሉ ከለኹም ልብኹም ሓጎስ ተዘይተመሊኡ፣ ገለ ነገር ኣጉዲለ ኣለኹ። ንሱ ከዓ ሓልዮተይ ኩሉ ኣባይ ጽዒነዮ ኣለኹ ማለት እዩ። ምክንያቱ ክሽከሞ ኣይትኽእልን ኢኻ። ከጎብጠካ ጥራይ ዝኽእል። ሓልዮትካ ኩሉ ናብ ኣምላኽ ምድርባይ ማለት ግን ሓልዮትካ ኩሉ ናብ ኣምላኽ ምድርባይ ማለት እዩ። እስኪ ምሳይ በሉ፣ ሓልዮትካ ናብ ኣምላኽ ምድርባይ ማለት፣ ሓልዮትካ ናብ ኣምላኽ ምድርባይ ማለት እዩ። እቶም ተሃኪኹም ትቆርጾ እንደለኹም ቃላት ሕሪእኩም ኣለኹ። ብሓንሳብ ክንብል ኢና። ሓልዮትካ ናብ ኣምላኽ ምድርባይ ማለት፣ ሓልዮትካ ናብ ኣምላኽ ምድርባይ ማለት እዩ። እወ። ፕሬዝ ጋድ። የሱስ ጎይታ እዩ። ይሓልየለይ እስኪ በሉ። የፍቅረኒ እስኪ በሉ። ይግደሰለይ እስኪ በሉ። ይርሕርሓለይ እስኪ በሉ። ኣምላኽ ዝተመስገነ ይኹን። ስለዚ እምበኣር ንጽሊ ኢና እስኪ። ኣምላኽ ዝተመስገነ ይኹን። እግዚኣብሔር ኣምላኽ ዝሓልየልና ኣምላኽ፣ ዘፍቅረልና ኣምላኽ ኣብዚ ጉባኤ ሎም መዓልቲ ብቓሉ ስለ ተዛረበና፣ ሓልዮቱ ብዙሕ ምዃኑ ሎም መዓልቲ ስለ ተዛረበና፣ ኣብቲ ቁሪ፣ ኣብቲ ኣሳሒታ ብዓንዲ ሓዊ ዝመርሕ ኣምላኽ ህያው ምዃኑ ሎም መዓልቲ ኣዘኪርና ኣሎ። ሃሌሉያ። ኩሉ ብህይወትኩም ትሓልፍዎ ከቢድ ዝመስል፣ ዘይሕለፍ ዝመስል ነገራት እግዚኣብሔር ኣብኡ ኣሎ። እግዚኣብሔር ንስኻ ክትስከሞ ኣይደልየካን እዩ፣ ግና ሓልዮትካ ኩሉ ናብ ኣምላኽ ክትድርብዮ እግዚኣብሔር ይደልየካ። ሎማዓንቲ ዝኸብደኩም ኩሉ ናብ ኣምላኽ ደርብይዎ። ሃሌሉያ። ሓልዮትኩም ኩሉ ናብ ኣምላኽ ደርብይዎ። እግዚኣብሔር ድማ ከዕርፈኩም እዩ። ኣምላኽ ዝተመስገነ ይኹን። እስኪ ሎማዓንቲ በልዎ፣ እግዚኣብሔር ኣምላኽ ንስኻ እዚ ኩሉ ዝገበርካለይ ረሲዐ ኣብ ገዛእ ርእሰይ ኣይምርኮስን እየ በልዎ። ንስኻ ዝገበርካለይ ምድሓን ደርብየ ኣብ ገዛእ ርእሰይ ኣይውከልን እየ በልዎ። ምጭናቕ ገዲፈዮ እየ በልዎ። ምሕሳብ ገዲፈዮ እየ በልዎ። ከምቲ ሕብረተሰብ ዝደልየኒ ዘይኮነስ ከምቲ ንስኻ ትደልየኒ ክነብር ደሊ በልዎ። ሕብረተሰብ ክትጭነቕ ከለኻ እዩ ለባም ዝብለካ፣ እግዚኣብሔር ግን ሓልዮትካ ኩሉ ናብ ኣምላኽ ክትድርብዮ ከለኻ እዩ ለባም ዝብለካ። ስለዚ ንስኻ ለባም ትብሎ ሰብ ክኸውን እየ ሎማዓንቲ በሎ። ሃሌሉያ። ንስኻ ትደልዮ ዓይነት ህይወት እየ ክነብር ደሊ ሎማዓንቲ። ስለዚ ሓልዮተይ ኩሉ ናባኻ ይውድቕ ኣለኹ በሎ። ዝኸሰርክዎን ዓመታት ኩሉ፣ እቲ ኣንበጣን ኩብኩብታን ዝበልዐን ዓመታትኩም ክኽሕሰኩም እየ ዝበለ ኣምላኽ ህያው እዩ። ኣብዚ እግዚኣብሔር ኣምላኽ እምበኣር ዝኽሕስ ኣምላኽ እዩ። ዝሓሊ ኣምላኽ እዩ። ዋላ እኳ ንሕና ብዘምጻናዮ ጸገም ኣንበጣን ኩብኩብታን ዝበልዖ ዓመታትና ተሃለወ፣ ኣምላኽ ግን ስለ ዝሓልየልና ይኽሕስ። ዋላ ብገዛእ ጸገምካ ዘምጻኻዮ፣ ብገዛእ ድኻምካ ዘምጻኻዮ፣ ብሸለልትነትካ ዘምጻኻዮ ኩሉ ዓይነት ክሳራታት ክኽሕስ ዝኽእል ዝሓሊ ኣምላኽ ኣብዚ ጉባኤ ኣሎ። ትሓልየለይ ኢኻ እሞ ኣመስግነካ ኣለኹ በሉ። ከምዚ ከም ትሓልየለይ ኣይፈልጥን እየ ነይረ። ዲያብሎስ እቲ መጻርርተይ ክውሕጥ እንዳደለየ፣ ሓልዮትካ ካብ ልበይ ክወስድ እንዳደለየ፣ እቲ ዝገበርካለይ ሰናይ ነገር ክሳብ ዝርስዕ ክገብር ዝደሊ ጸላኢ ካብ ልበይ ሎማዓንቲ ይሰጎ ኣሎ። ብሽም የሱስ ካብዚ ጉባኤ ንሰጎ ኣለና። ኣብ ኣእምሮና ስፍራ ዝገበረ፣ ዝሓሊ ዝመስል ጸላኢ፣ ዝግደስ ዝመስል ጸላኢ ሎሚ ዕድል ኣይንህቦን ኢና። ሎሚ ንስኻ ከም ትሓልየልና ፈሊጥና ኣለና። ሓልዮትካ ፍሉይ ምዃኑ ፈሊጥና ኣለና። ደገፍካ ፍሉይ ምዃኑ ፈሊጥና ኣለና። ኩሉ ዘሳገርካና ንስኻ ኢኻ። ብኢድ ሰብ ኣብዚ በጻሕናን ጎይታ፣ ብደገፍ ናይ ማንም ኣብዚ በጻሕናን። መሪሑ ኣብዚ ዘብጽሕ ኣምላኽ ንሱ በይኑ እዩ። ንስኻ ኸኣ መሪሕካ ኣብዚ ኣብጺሕካ ንበልዎ። ሓልዮተይ ኩሉ ናባኻ ኣውድቖ ኣለኹ። መሪሕካ ኣብዚ ዘብጻሕካኒ፣ ኣብ ህይወተይ ዝሓለፍክዎ ኩሉ ብቐትሪ ብዓንዲ ደበና መሪሕካ ኣብዚ ኣብጺሕካኒ። ተኣመኑ። እቲ ቃል ብእምነት ምስኣቶም ስለ ዘይሓበረ ኣይጠቐሞምን ተባሂሉ ተጻሒፉ ኣሎ። ተኣመኑ። መሪሕካ ደው ዘበልካኒ ንስኻ ኢኻ በልዎ። ኣብ ዓቐበት፣ ኣብ ቁልቁለት፣ ኣብ ኩሉ ምሳይ እንዳኾንካ፣ ኣብቲ ኣጻምእ ማይ እንዳስተኻ፣ ኣብቲ ዝጠመኹሉ መግቢ እንዳመገብካ፣ ኣብቲ ሰብ የብለይ ዝበልክዎ ሰብ እንዳኾንካ፣ ኣብ ኩሉ መሪሕካ ደው ዘበልካኒ ንስኻ ኢኻ። ኣይርስዓካን እየ በልዎ። ከመይ ገይረ ክርስዓካ? ሓልዮተይ ኩሉ ናባኻ እምበኣር እድርብዮ ኣለኹ ሎማዓንቲ። ካብ ደቀይ፣ ንደቀይ ካባይ ንላዕሊ ንስኻ ትሓልየሎም። ንቤተይ ካባይ ንላዕሊ ንስኻ ትሓሊ። ፋይናንሰይ ካባይ ንላዕሊ ንስኻ ትሓሊ። ጥዕናይ ካባይ ንላዕሊ ንስኻ ትሓሊ። ትሓልየለይ ኢኻ፣ ንኹሉ ሓልዮተይ ድማ ናባኻ ይድርብዮ ኣለኹ። ሃሌሉያ። ይሓልየለይ፣ ይሓልየለይ፣ ይጥንቀቐለይ፣ ይጥንቀቐለይ። ክብሪ ይኹኖ ክብሪ፣ ምስጋና ይኹኖ ምስጋና። ክብሪ ይኹኖ ክብሪ፣ ምስጋና ይኹኖ ምስጋና። ክነብር ኣብ ቤት ኣምላኸይ፣ ክነግር ግነት የሱሰይ። ክነብር ኣብ ቤት ኣምላኸይ፣ ክነግር ግነት። ይሓልየለይ እዩ። ደርብይዎ ሓልየትኩም ናብኡ። ደርብይዎ ሓልየትኩም ናብኡ። ንሱ ይሓልየልኩም እዩ። ሃሌሉያ። ይሓልየለይ እዩ። ይሓልየለይ። ይጥንቀቐለይ። ይጥንቀቐለይ። ክብሪ ይኹኖ ክብሪ፣ ምስጋና ይኹኖ ምስጋና። ክብሪ ይኹኖ ክብሪ፣ ምስጋና ይኹኖ ምስጋና። ክነብር ኣብ ቤት ኣምላኸይ፣ ክነግር ግነት። ክነብር፣ ክነብር ኣብ ቤት ኣምላኸይ፣ ክነግር ግነት። ምስ ቃልካ ይሓብር ኣለኹ በዚ መዓልቲ እዚ። ምስ ሓሳብካ ይሓብር ኣለኹ። ናትካ ይሕሸኒ፣ ናትካ ይበልጸኒ፣ ሓልዮትካ ይበልጽ። ናትካ ሓልዮት ህይወት ኣለዎ፣ ናትካ ሓልዮት ጥዕና ኣለዎ፣ ናትካ ሓልዮት መሪሕነት ኣለዎ፣ ናትካ ሓልዮት ፍቕሪ ኣለዎ፣ ናትካ ሓልዮት ህይወት ኣለዎ፣ ናትካ ሓልዮት፣ ሃሌሉያ፣ የሳግር፣ ይልውጥ፣ ናትካ ሓልዮት የጥዒ፣ ሃሌሉያ። ንህዝብኻ ኣጥዒኻ፣ ንህዝብኻ ኣሳጊርካ እንዲኻ ኣምላኽ። ሎሚ እውን ሓልዮትካ ኣባና ህያው ስለ ዝኾነ ተመስገን። ይሓልየለይ፣ ይሓልየለይ፣ ይጥንቀቐለይ፣ ይጥንቀቐለይ። ይሓለለዮ፣ ይሓለለይ፣ ይጥንቀቐለይ። ተኣመኑ፣ ተኣመኑ፣ እስኪ ብሓባር ኩላትና። ይሓለለዮ፣ ይሓለለይ፣ ካብ ዘለናዮ ተሲእና እስኪ ኩላትና ሃሌሉያ። ሃሌሉያ። ይሓለለይ። ብጎይታ ተሓጎሱ። ደስ እንዳበለኩም። ሃሌሉያ። ሓልዮትኩም ኩሉ ናብ ኣምላኽ ደርቢኹም። ይሓለለዮ፣ ሓለለይ፣ ይጥንቀቐለይ፣ ይጥንቀቐለይ። ይሓለለዮ፣ ይሓለለይ፣ ይጥንቀቐለይ። እንደገና ይሓለለይ፣ ይሓለለዮ፣ ይሓለለይ፣ ይጥንቀቐለይ፣ ይጥንቀቐለይ። ሃሌሉያ፣ ሃሌሉያ፣ ይጥንቀቐለይ። ይሓልየለይ፣ ንደቅኻ ይሓልየሎም እዩ ንሱ። ስለ ጥዕናኻ ይሓሊ እዩ ንሱ። ስለ መጻኢኻ ይሓሊ እዩ ንሱ። ጎደለኻ ዝምልእ ንሱ በይኑ እዩ። ሃሌሉያ፣ ኣጆኻ። ኣጆኺ፣ ኣጆኻ። ሃሌሉያ፣ ይጥንቀቐለይ። ሓቢርና ይሓልየለይ፣ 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 ይጥንቀቐለይ፣ ይጥንቀቐለይ፣ ይሓልየለይ፣ ይሓልየለይ፣ ይጥንቀቐለይ፣ ይሓልየለይ፣ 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 ይጥንቀቐለይ፣ ይጥንቀቐለይ፣ ይሓልየለይ፣ ይሓልየለይ፣ ይጥንቀቐለይ፣ ይጥንቀቐለይ። ሓልዮትና ኩሉ ናባኻ ንድርብዮ ኣለና ጎይታ። ሓልዮትና ኩሉ ናባኻ ንድርብዮ ኣለና ጎይታ። ክብሪ ይኹኖ ክብሪ፣ ምስጋና ይኹኖ ምስጋና። ክብሪ ይኹኖ ክብሪ፣ ምስጋና ይኹኖ ምስጋና። ክነብር እየ ኣብ ቤት ኣምላኸይ፣ ክነግር እየ ደግነት የሱስ። ክነብር እየ፣ ክነብር እየ ኣብ ቤት ኣምላኽ፣ ክነግር እየ፣ ክነግር እየ ደግነት፣ ደግነት የሱሰይ። ንህዝብኻ ብቕልጽምካ ከም ዝመራሕካዮም፣ ኣብዚ ዘመን እዚ እውን ብቕልጽምካ ትመርሓና ንስኻ በይንኻ ኣምላኽ። ንህዝብኻ ማና ከም ዘውረድካሎም ኩሉ ግዜ ትምግበና ኣምላኽ። ንህዝብኻ ብዓንዲ ሓዊ ከም ዝመራሕካዮ፣ ብናይ መንፈስ ቅዱስ መሪሕነት ኤቭሪደይ ትመርሓና መንፈስ ኣምላኽ። ነመስግነካ ኣለና። ባህ ይብለና ኣሎ ሎማዓንቲ ስለ ዝመዓድካና፣ ሓይልና ስለ ዝሓደስካ ሎማዓንቲ ተመስገን። ሎማዓንቲ እቲ ወሓጢ ክውሕጠና ደልዩ፣ ግናኸ ንስኻ ሓይሊ ሂብካ ስለ ዘውጻእካና ተመስገን። ካብ ሎሚ ንንዮ ሓልዮትና ናባኻ ደሪብና ኣለና። ካብ ሎሚ ንንዮ እስኪ በሉ። ካብ ሎሚ ንንዮ እስኪ በሉ ምሳይ። ሓልዮተይ ናባኻ ደርብየ ኣለኹ። ካብ ሎማዓንቲ ናይ ደቀይ ሓልዮት ናባኻ እዩ። ናይ ጥዕናይ ሓልዮት ናባኻ እዩ። ናይ ፋይናንሰይ ሓልዮት ናባኻ እዩ። ናይ ስድራይ ሓልዮት ናባኻ እዩ። ናይ ሰብኣየይ ሓልዮት ናባኻ እዩ። ናይ ሰበይተይ ሓልዮት ናባኻ እዩ። ናይ ሃገረይ ሓልዮት ናባኻ እዩ። ናይ መጻእየይ ሓልዮት ናባኻ እዩ። ናይ ማሕበርና ሓልዮት ናባኻ እዩ። ሃሌሉያ። ናባኻ ንድርብዮ ኣለና። ናባኻ ንድርብዮ ኣለና። ናባኻ ንድርብዮ ኣለና። ከምቲ ዝበልካና፣ ከምቲ ዝበልካና ኩሉ ግዜ ንሕጎስ ኣለና። ከምቲ ዝበልካና፣ ምሳይ በሉ፣ ከምቲ ዝበልካና ቃልካ ከም ተዛረቦ ንሕጎስ ኣለና። ሃሌሉያ። ሽምካ ይባረኽ ጎይታ። ሎማዓንቲ ሓልዮት ኩሉ ዘጎበጠና ኩሉ ስለ ዝወሰድካ ተመስገን። ልብና ዘዳኸመ ኩሉ ነገር ስለ ዝወሰድካ ተመስገን። ሕርር ዘበለና ኩሉ ስለ ዝወሰድካ ተመስገን። ኣጨንቕ ዘበለና ስለ ዝወሰድካ ተመስገን። ብየሱስ ክርስቶስ ስም ሓልዮትና ኩሉ ናባኻ ደርቢና ህይወትና መሊኡ እሞ ነመስግነካ። ኩሉ ትኽእል ኣምላኽ ምእታውና ምውጻእና ተቖጻጸር። ሰላምና ብዙሕ ስለ ዝገበርካ ተመስገን። ዕረፍቲ ስለ ዘብዛሕካ ተመስገን። ካብቲ ብዓለም ዘሎ እቲ ምሳና ዘሎ ጎይታ ይበልጽ እሞ ተመስገን። ብኹሉ ነገር ሰማይና ኣየራትና ስለ ዘጽራኻዮ ተመስገን። ብየሱስ ክርስቶስ ስም ዓወት ናታ ክኸውን ምቕናዕ ምስላ ስለ ዝገበርካልና ተመስገን። ክብሪ ኩሉ ካብ ዘላለም ንዘላለም ንዓኻ ይኹን። በኢየሱስ ስም ኣሜን።